راديو إيرنا ناقة دمت إيرتراويان جنا أدم أبرد إيرنا كبرات خاتلتنا نايلو متحستو مدب جنا أدم سيئو كقربيو ويني سليماني سناي مكتال بحياونت ممللاس أب معلتاوي هيوتنا ناي سراح ساعتات كنركب زسالت نطفتات كنودن نقوت أران ركبن تبتب كنبلن زتفلالي نقرات كنعدق أب نخدلو مسحيالو سبات نرخبينا بقندو علتاوي هيوتنا ناي سراح هواهون مس سبات ترخبنايو حد قزيقن أب لبخا زي تنحي أب بابر قوني تكا حليفو يقريتها زي حتت أب دكوان رقا سندقو حليفوكا خعدق دفئوكا قولي حيلو زي رئيكا زعدك كالو وانا تكال قنجرجر نابليك من لسالكا زي تأقم نقرا قديلكا نقود لتكا كند انباق قانينو زغن حكان ززانات إلكان قدمة اوان رئيخا يا زي تفلت سبالو بتكبارات ازوم كمزز امسلو سبات بزوح زسنبدن زقودان سبالو قلد ما دحان ديوم ميلو بخونتات تعنقم تقرمو قبلو بخيئتوز خيدالو زبزح اوان قن بوشتو دخيمو تسان حسب مالت دحرنا ينويح ناي سراح ساعتات أكلاو دخام كخون يخل منفساو دخام وشتي زوزان حسب بحنساب عنو يبلن تكبارات ازوم سمعيت سبات كي حلو بزي حياوناتن لوهاتن زملالو السبات كوغود اون يرأيو ازي سدتنيا مستخونن ناي قوانقوا حترت مزهلو كان أبعد سدتكا كاندي زقاتم نقريو ويون أكلاو عقمها دروت مستخون أوشت البخا كبيت ناي عمس وي قلالنات سمعيت يحدريو من البات اتوم زقودو خاسبات كبدلو خازي حسبوو ما سيتي وريدكا كخون يخل من البات ون نساتهم كونيلوم كقودو خاز قبرو علاما صبوق تسلاسيلو لهم مقداكا يترفن كابقانو التراي زي كونون كان مقرب كان فتوتخان حدقا زربان تكباراتن اللو نخمسة زامسالة كنت كما يتدالي خالو كما تتصنحن بتكبارات كالوت نفسخا ايتبلعن كدالو زخل نايسنا لبونا مخرطات اللو دي يخوني لي بزح يحسب نيري مخنياتو اتي نحادة تفلتون زي تفلتون سب بزي لوهاتن حياونتن مزرابن منفسو مسبارن كابي بقس يخون زبل نقر كردو بزح يخدد نسلس نبرب دحر سدتي ناب إيروبا كاب جرمناويان استمهركوا نقرالا مبزحتهم نايزخون يخون سب تكبارات ويقالات ايتسلو منيو دارقاون زخون قبر ملسيا يبونيم نابنت حدا سب عوعاون نابلي نيشتا نقر كند مرفق كقبران كرلو بزعباتي ززارب زلو زعبا زيكوني بزعبا بهرياتو ابتا دقيق اقريمون انتاي تخون عدلخا زي السمع عد امامتها مزهبوع ولا نزرفهم سب حمام نفس خاديو زي السمع عد امامتها يلأكلو قرمي بلن نيرو كمين الديروم عد صفيتا زي ملسو امنا يقرمني اب إيرتراو عنكل ولا ابتو معلتاوي اتعد قلو دكوان اتا كاسيري مالس اب طاولا سنديات الليلكا اتزقربكان كل غزي اتعد قلو زنبركان سوبر ماركت محسام كندي غزي زي قاتمه ابزا ملسه تغبار ناي جرمناويان دما نزي تصبيو كونتات مالت افتات حقوم
ተደጋጋሚ ተመሳሳሊ ብምዃኑ ኣብ ስራሕ ይኹን ኣብ ዝኾነ ህዝባዊ ኣገልግሎታት ዝሪኦ ባህርያት ብምዃኑ ምስ በዝሓኒ ንብዙሓት ከመይ ኢሎም ንጌጋ ተግባራትን ቃላትን ካልኦት ሰባት ገጽ ከም ዘይሂብዎ ሓቲተ እዮም። እታ መልሲ ሓጻርያ ናይ ባዕሉ ሽግር እዩ ምስ ነፍሲ እዩ ሰብ እንታይ ሓልፍ ኣሎ ብሂወቱ ይትፈልጥኒ ኢኻ ናይ ባዕሉ ዘይቅሳነት እዩ ዝኸውን ሕማም ነፍሲ እዩ ዝዓይነቱ ወይ እውን ኣይ መዓልቱን እያ ሎሚ ጽቡቕ መዓልቲ ይውዓለ ንኸውን ኢልካ ለውሃትን ተገዳስነትን ዘይብሉ ዝመስል ግን ከዓ ለውሃትን መረዳእታን ኣብ ልዕሊ ካልኦት ዘስምዕ ብተግባራት ካልኦት ከይተጎዳእካ መንፈሳውን ስነ ኣእምሮውን ባላንስካ ማለት ሚዛንካ ሓሊኻ ካብ ከምዚ ኩነታት ግልል ምባል ዘገርም ብቕዓት ኮይኑ ትረኽቦ እዚ ግን ኩሉ ዝኽእሎ ኣይኮነን ኣብ ብዙሓት ደኣ ዘንፀባርቕ ኮይኑ እምበር ሰብ ከከም መልክዑ ዝፃወርን ዘይፃወርን ተነቃፍን ዘይተነቃፍን ኣሎ በዚ ምኽንያት እታ ካብዛ ግብረ መልሲ ናይ ብዙሓት ጀርመናውያን ዝረኣኽዋ በዳሊ ይኹን ተበዳሊ ኣብታ ንሓፀርቲ ደቃይቕ ንራኸበላ ናይ ኣገልግሎት ደቃይቕ ንሓድሕድና ብሓልዮትን ሕያውነትን ምጥምማት እያ ሰብ ኮይኑ ብጥዕናውን ቁጠባውን ገድልን ሓጎፅጎፅን ናይ ህይወት ዘይሓልፍ ክሳብ ዘይሃለወ ሕማቕ መዓልቲ ውዒሉ ምስ ነብሱ ጽቡቕ የለ ንኸውን ዝበለፀት ናይ ሓልዮት መረዳእታ እያ ወላ ነቲ ዘይትፈልጦ ሰብ እትኸውን ሓልዮት ነዚ ነገር ኣብቲ ናትና ማሕበረሰብ ኣምፂኤ ክሪኦ ደሊ ግና እቲ ኽውንነት ካልእ እዩ እቲ ባህሊ እውን እቲ ዘለናዮ ማሕበራውን ቁጠባውን ስነ ኣእምሮውን ፖለቲካውን ደረጃውን ከምኡ ካልእ ተተንከፍኩ ተቓለልኩ ከምዚ ተሓስበለይ ከምዚ ኾን ይኽብለኒ ደልዩ ከምዚ ባ መሲልዎ ምትህንኳትና ስንፍና ኣይኮነን ዘይርግኣት ዘንቆለ እዩ ዝኸውን ኣብ ክንዲ በዚ ነንፅባርቑ ሕማቕ ግብረ መልስታት ምምራር ግና ኣብቶም ንነብረሎም ሕብረተሰባት ንሪኦ ወላ ሒደት ይኹን ጽቡቕ ነገራት እናተምሃርና ክንሰርሓሉ እየ ዝተስፎ ንኹልቲ ኣብ ማሕበረሰብና ብዝተፈላለዩ ሰባት ዘንፅባርቕ ባህርያት ጠንቁ ማሕበራዊ ሕሰማትና ጥራይ ኢልካ ክትሓልፎ ዘሸግር እዩ ገለ ሰባት ምርድኡ ክሳብ ዘጸግመካ ምስ ነብሶምን ምስ ካልኦትን ዝተባእስዮም ካብ ዝተላዕለ መቕርቦምን ፈተውቶምን እናሻዕ እናቆሰሉን እናጎድኡን ምንባር ዝመለኽዮም ብሰንኪ ኢሳያሲናኮ ከም ዝኾንና እናበልካ ኣብ ድንቁርና ድሕረትን ጎነፅን ምንባር ኣጋጋይ እዩ ብርግጽ ኣብ ዓድና ዘሎ ስርዓት ጠንቂ ብዙሕ ህሉ ኩነታትና እዩ ንኹሉ ናብቲ ህሉ ኩነታትና እናጸጋዕና ግን ኣብ መዓልታዊ ተራህላዊና ክንዓብየሉን ክንህነፀሉን ዝግባአና ነገራት ኣብ መዳይ ህይወት ምንጻግ ንርኢና ቀሊል ዳ ኣይኮነን እምበር ሕማቕ ባህርያት ንዘንፅባርቕ ሰብ ብለውሃት ክንሕግዞ ንፈትን ከምቲ ወዮ ዝበልናዮ ናይ ውሽጡ ዘይቅሳነት ከይከውን ከይሰልክና ክንሕግዞ ንፈትን ካብዚ ዝሓልፍ ግና ኣብ ምብዳል ካልኦትን ዓመፅን ዝነብር ሰብ ዓመፀኛ ምዃኑ ነፍልጦ ብዘይሕብእብእ ይኹን ዳ እምበር ገና ነታ ንዝኾነ ሕማቕ ኣመላትን ባህርያትን ዘንፀባርቕ ሰብ ክንህቦ ዝግባአና ሕያውነትን ሓልየትን ኣይነትርፋእ ወላ ነትጨካን እንታይ ኮን ከምዚ ዓይነት ባህሪ ከንፀባርቕ ደፊእዎ ይኸውን ብምባል ነቲ ዙሩሮ ዘሎ ሰይጣናዊ መንፈስን ሓይልን ኣባናውን ከይተላብዐ
لوهاتن تحتنا زملؤ هيوت ممللاس بصعري بتصحيو حد سبات بتفطرو أزيوم حياوتن ካልኦት ንኸይጎድኡ ኣዕርዮም ዝጥንቀቑን እዮም እቲ ኣብ ህይወት ዝረኽብዎ ግብረ መልሲ ዘይከም ኢዶም ኮይኑውን ንእምነታት ውሽጦምን ሰናይ ሓሳባቶምን ሓደሽተ ሻቢሉ ብምፍራስ ግርህነቶም ዝምንጥልን ኣሰንባድን ይኸውን እዩ እቲ ክጉድኡ እውን እዞም ለዋሃት ሰባት እዚኣቶም እዮም ዝያዳ ዝጉድኡ ክትጎድእ ከይተለዓልካ መንፈስ ሰባት ምህዋኽን ጠንቂ ምርባይ ሰላም ብዙሓት ምዃንን ከም ዘሎ እንተ ተረዳእና ግና ኩልና ሓደ ስጉምቲ ብምኻድ ዝሓሸ መዓልታት ክህልወና ይኽእል እዩ ኣብ ዝህሉ ኩነታት ዞባናን ከባቢናን ብዓቢኡ ቤትና ኣብ ዙርያ ኤርትራዊ ክትዓት ከንቱነት ዝእንገደሉ ዘሎ ሓያሎ መድረኻት ተሰሚዖም ዘይፈልጡ ዝወረዱ ምልልሳት ክእንገድ ይወዓላሎ እቲ ሕማም ነብሱ ከይመለኸ ካልኦት ዝሕመም ዘሎ ወገን ኣብ ክንዳ ሓሚምካ ኣለኻ ክንሕግዘካ ወይ ሓፍተይ ወይ ድማ ሕማም ነብስኻ ወይ ሕማም ነብስኺ ኢልካ ግልል ምባል ናትካ ሕማም ከተራግፈሉ ዝግበር ዘሎ ናይ መን ሕሱር መንፈስ ሰዓረ ወይ እውን ናይ መና ሰይጣን እገድት ዘስምዕ ሕልኻት ከም ሕብረተሰብ ወሪድናዮ ናብ ዘይንፈልጥ ደረጃ ይነቕተና እንሆሞ ኣብ ዕለታዊ ምልልስና ሰብ ኣበየናይ ኩነተ እምሮሎ ስለዘይንፈልጥ ሕያወት ንኹን ዘይንብር ባህሪ ንዘርኢ ዝኾነ ይኹን ሰብ ኣካላዊ ጎንፂ ክሳብ ዘይኮነ ዘይንብር ኮይኑ ንዝመፀና ሕማም ውሽጢ ኢልና ሸለል ብምባል ክንሕግዞም እኳ እንተዘይከኣልና ነብስና ግን ካብቲ ዘንገርግርሉ ዘለዉ ጨፈቃ ካብ ምውዳቕ ከነድሕን ይከኣል እዩ ሬድዮ ኤረና ናፃ ድምፂ ኤርትራውያን ተኻትል ጨና ኣዳም ዝመፅእ ሰሙን ብኻል ኣረስቲና ክንራኸብ ናይ ሎሚ ትሕዝቶ እዚ ትከታተልዎ ዝፀናሕኩም እዩ ነይሩ ሰናይ ቅነ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን